Mestyat Betna. كمي ጸኒሕኩም ክቡራት ተኸታተልትና ናብ ኣፍሪቃዊት ሰሜን ኮርያ በፂሕና ጉዕዞና ኸኣ ብሕማቕ ተዛዚሙ ዝብል ኣርእስቲ ብምሃብ ናብ ኤርትራ ዘካየድዎ ጉዕዞ ብመንገዲ ዩቱብ ዝሰርሑ ወጻእተኛታት እንታይ በሉ ዝብል መደብ ኣዳሊናልኩም ኣለና። ብቐዳምነት ግን ኣብ ኤርትራ ዘሎ ስርዓት ጉዱ ዓለም ንኽሪኦ ስለምንታይ ንዩቱበራት ከም ድላዮም ክቐርጹ ዕድል ሂቡ ከይገረመና ኣይተረፈን። ቅድሚ ሕጂ ኣይኮነን ብውልቂ ወላውን ነቶም ዓበይቲ ማዕከናት ዜና ናይ ስእሊ ፍቓድ ፈጺሙ ይህብ ኣይነበረን። ሎሚ ግን ካብ ዝኾነ ክፍሊ ዓለም ዝመፀ ዩቱበር ናብ ኤርትራ ኸይዱ ቪድዮ ቀሪጹ ክዝርግሕ ይኽእል ኣሎ። እዞም ኣብ ወርሒ ግንቦት ብመንገዲ ስዑድ ዓረብ ኣቢሎም ናብ ኣስመራ ዝኣተዉ ወጻእተኛታት ኣብ ኣህጉራዊ መዕርፎ ነፈርቲ ኣስመራ ምስ በጽሑ እቲ ናብ ሆቴል ከብጽሖም ኣቐዲሞም ሒዞሞ ዝነበሩ በዓል መኪና ኣብ ሰዓቱን ኣብቲ ቦታን ክረኽብዎ ኣይከኣሉን። ብምግራም ከዓ ኣብ ውሽጢ ናይ ሓደ ሰዓት ናይ በረራ ግዜ ኣብ ካልእ ዓለም ከም ዝኣተዉ ይዛረቡ። ንገለ እዋን ድሕሪ ምጭናቖም ንሓደ ኣብኡ ዝጸንሖም በዓል መኪና ናብ ሆቴሎም ከብጽሖም ብ200 ናቕፋ ተሰማሚዖም ጉዕዞ ጀሚሮም። Matt, nice to meet you. Lulia. Okay. Thank you. Are you from Asmara? Yeah, I'm from Asmara. እቶም ወጻእተኛታት ነቲ በዓል መኪና ኩነታት ናብራ ኤርትራ ምስ ሓተትዎ ድሓንዩ ቁርብ ክብድብል እዩ ግን ከዓ ንኽእሎ ኢና ክብል መሊሱ። ኣብ ጉዕዞ ብዙሕ ሰብ ብብሽክለታታት ክንቀሳቐስ ዝተዓዘቡ ዩቱበራት ስለምንታይ ከምኡ ከም ዝኾነ ካልኣይ ክፈልጥዎ ዝደለዩ ነገር እዩ ነይሩ። እቲ ኤርትራዊ ኣብ ከተማ ሕፅረት ነዳዲ ከም ዘሎ በዚ ምኽንያት ከዓ ብዙሕ ሰብ ብብሽክለታታት ክንቀሳቐስ ከም ዝተገደደ ገሊጹሎም። ሰባት ክሳብ ብጸሊም ነዳዲ ምግዛእ ከም ዝበጽሑ እውን ኣይሓበአን። ነዳዲ ኣብ ኤርትራ ንሊትሮ ካብ $2 ናብ $8 ከም ዝደየበ እውን ኣብቲ ቪድዮ ተጠቒሱሎ። እቶም ወጻእተኛታት ክዕርፍሉ ኣቐዲሞም ብመንገዲ ኢንተርነት ዝሓዝዎ ሆቴል ክሪስታል ሆቴል እዩ ነይሩ። Almost the Crystal Palace Hotel. I was expecting you. Ah, hello. We have reservation. You? ሰራሕተኛታት እቲ ሆቴል ግን ሕፅረት ኢንተርነት ስለ ዘለዎም ነቲ ብመንገዲ ኢንተርነት ዝተታሕዘ ክፍሊ ከረጋግጽዎ ኣይከኣሉን። እቲ ጸገም ካብዚ ዝጅምር። Right, so welcome to the streets of Asmara. There was a bit of a mix-up in the hotel, so we booked it on trip.com, which is where I often book hotels. But it turns out that ነቶም ወጻእተኛታት ኣብ ጎደናታት ኣስመራ ዝረኸቦም ህዝቢ ካብ ዓበይቲ ክሳብ ህፃውንቲ ብፍሕሹ ገጺኡ ተቐቢልዎም። ሓደ ናይ ኣእምሮ ጥዕና ዝጎደሎ ዝመስል ሰብ ግን ኣብ ጎደና ሓርነት ነታ ጓል ኣንስተይቲ ዩቱበር ከሸግራ ተራእዩ። ቁርብ እውን ክትስንብድን ክትፈርሕን ተረእያ። Thank you, madam. No, with it. That's okay. That's okay. ህዝቢ ኢንተርነት ስለ ዘይብሉ ካብ ቤት ሙዚቃታት ኣብ ሞባይሉ ፊልምታት ትግርኛ ከም ዝጽዕን ምስ ረኣዩ ካብቲ ዘገረሞም እዩ ነይሩ። You have all the catalogs. and these are DVD? Huh? DVDs? No. No? Normal film. Normal film. ንሰለስተ ዝተጻረየ ንእሽተይ ማይ 45 ናቕፋ ከም ዝሽየጥ እውን ኣርዮሙን ኣለዉ። Can we get water? مرحبا. How much? 45. 45. 40. And are you from Asmara? Yeah. Nice. It's a very beautiful city. I like the architecture so much. ኣብ ውሽጢ ከተማ ኣትዮም ክዛወሩ ከለዉ ነቲ ኣብ ፈለማ በዓል ታክሲ ዘረጋገጸሎም ሕፅረት ነዳዲ ብዓይኖም ክርእይዎ ክኢሎም። ምኽንያቱ ነዳዲ ክቐድሓ ኣብ ሪጋ ዝተሰርዓ መካይን ስለ ዝተዓዘቡ። እዚ ከምዚ ዝበለ ናይ ነዳዲ ሕፅረት ቅድሚ 2 ኣዋርሕ ኣቢሉ ከም ዝጀመረ እውን ሓደ ኣብ ሪጋ ዝነበረ በዓል መኪና ገሊጹሎም። Like this. It started. You've got oil back. Amazing. Finally. So there was so many for Hormuz. Yes, of course. So wow, 2 months without driving. 2 months. Right. Wow. Oh my God. Okay, go. Good luck. Good luck. Thank you. እቶም ዩቱበራት ኣብ ካልእ ዓለም ዘይረኸብዎ ኣብ ርእሰ ከተማ ኤርትራ ብዓረብያ ፈረስ ክንቀሳቐሱ ምኽኣሎም ይሕጊስዎም እዩ። Opa. Let's go. Love it.
cruising through the streets of Asmara. How's your Friday going? ድኽነት ተሳቀዮም ንኣሽቱ ቆልዑ እውን ኣብ ጎደና ባንዴራታት ክሸጡ ጸኒሖም Together, okay? Okay. Tamam. No problem. Bye-bye. ህዝቢ ኣስመራ መብዛሕትኡ ደጋፊ ክለብ ኣርሰናል ምዃኑ ነቶም ዩቱበራት ዘይተጸበይዎ ነይሩ ኣብ ጎደናታት ኣስመራ እናተዛወሩ ሃገራዊ ኣገልግሎት ገደብ ከም ዘይብሉን ካብ ኤርትራ ክትወፅእ ከቢድ ምዃኑን ንተዓዘብቶም ሓቢሮም ኣብ ቤት መግብታት ብዘሎ ሕጽረት ማይ ኣብ ሽንቲ ቤታት ብጀሪካን እዩ ማይ ዝቕረበልካ ኣብ ሆቴላት እውን ካብኡ ኣይፍለን እዩ ኩሉ ነገር ዝጸንሕን ንምዕናው ዝቐረበን እዩ እቶም ዩቱበራት ናብቲ ዳርጋ ኩሉ ወጻእተኛ ዝበጽሖ ኣብ ኣስመራ ዘሎ ተረፍ መረፍ ናይ ኩናት ሓጻውን ተኣኪቡሉ ዘሎ ቦታ በጺሖም As the Ethiopians tried to take control of the entirety of Eritrea. When Eritrea finally won independence from the 30-year war up until 1991. እታ መጻወቲት ቦውሊንግ እውን ካብተን ዝበጽሕወን ዝኣረጋ ትካላት ሓንቲኣ ነይራ Bowling alley where people change pins and throw the balls like manually. You can see them behind doing it and people play pool and you can see most of them playing board games. ካብዚ ወጻኢ ተወሳኺ ፍቓድ እንተዘይሓቲቶም ካብ ኣስመራ ክወፁ ኣይተፈቕደሎምን ኩሉ ዘቕረብዎ ትሕዝቶ ኣብ ኣስመራ እዩ ነይሩ ናብ ኤርትራ ዝበጽሕ ወጻእተኛ ካብ ኣስመራ ወጻኢ ናብ ካልእ ከተማታት ወይ ገጠራት ኤርትራ ክገይሽ እንተደልዩ ፍሉይ ፍቓድ ካብ ሚኒስትሪ ቱሪዝም ክሓትት ኣለዎ ብፍላይ እቶም ብውልቆም ዝገሹ ነቲ ሓበሬታ ኣቐዲሞም ስለ ዘይፈልጥዎ ናብ ኤርትራ ምስ ኣተዉ ጋኒ ዝኾኖም እቶም ብመገዲ ወኪላት ጉዕዞ ዝመፁ ግን ኩሉ ነገር ሕጊ ብዝፈልጡ ኣካላት እዩ ዝጻፈፈሎም እቲ ኣብዚ ቪድዮ ዝረኣናዮ ኩሉ ሓበሬታታት ኣገዳስን ቁኑዕን እኳ እንተኾነ ንሓደ ኣብ ጎደና ዝረኸብዎ ኣእምሮኡ ብዝግባእ ዘይሰርሕ ዝመስል ሰብ ግን ዓብ ግምት ክህብዎን ንጉዕዞኦም ብኡኡ ክግምግምዎ ወይ ንጠባይ ህዝቢ ብኡኡ ክልክዕዎ ቁሩብ ዝተጋነነ ይመስል ምክንያቱ ከምቲ ዝረኸብዎ ዓይነት ሰብ ኣብ ኩለን ከተማታት ዓለም ኣሎ ኣብ ኤርትራ ፖለቲካዊ ጸቕጥታትን ምሕራም ምዕባለን እዩ ከም ኣሉታ ክትቀስ ዝኽእል እምበር ብጭውነት ህዝብስ እቲ ዝሓሸ እዩ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن أنا عبطاقوت ملاخي قطاوخ يقنا مسلي فتحي